ኣብ ዝተፈላለየ ከባቢታት ሃገር ጸገም ዝስተ ማይ ንምቅላል ብምትሕብባር ህዝብን መንግስትን ሓያሎ ፕሮጀክትታት ማይ ክህነጽን ክጽገንን ጸኒሑን ኣሎን። እዚ ፕሮጀክትታት እዚ ዓቢ ተራ ይጻወት ምህላዉ ድማ እዮም ተጠቀምቲ ዝገልጹ። ኣብ ምምሕዳር ከባቢ ደቂ ሸሓይ ዝዋረድ ዘሎ ፕሮጀክት ድማ መቐጸልታ ናቱ እዩ። ንጸብጻብ ወኪል ኤሪና መብራህቱ ኣሚነ ያሲን ሳልሕ ከቕርቦ እዩ። ኣብ ምምሕዳር ከባቢ ደቂ ሸሓይ ንኡስ ዞባ ሎጎ ዓንሰባ ዝጸንሐ ጸገም ዝስተ ማይ ንምቅላል ብተበግሶ ህዝቢ ኣስታት 3 ሚልዮን ናቕፋ ዝውድእ ፕሮጀክት ይዋደድ ኣሎ። ብመሰረት ሓበሬታ ኣቦ መንበር ኮሚተ ልምዓት ማይ ደቂ ሸሓይ ኣቶ ሰመረ ክፍለጽዮን፣ እቲ ፕሮጀክት 250 ፊስቶ ማይ ዝኽዝን ባስካ፣ ሰለስተ መዐደሊ ነቑጣታትን ን5.5 ኪሎ ሜተር ዝዝርጋሕ ሻምብቆታትን የጠቓልል። እዚ ሕጂ ሓድሽ መዲቦ ዝሰርሖ ዘሎ እውን ማይ ዘይበፅሖ ከባቢታት ብጥቕሚ ክሽገሩ ዝፀንሑ ከባቢታት ስለ ዝኾኑ፣ ግድን ነዚኦም ከዓ ከምቲ ካልእ በፂሕዎ ዘሎ ንምብፃሕ ስለ ዝተባህለ ነዚ ጉዳይ እዚ ተተሓሒዝና ንሰርሖ ኣለና። እዚ ፕሮጀክት እዚ ኣብ ርእሲ እቲ መንግስቲ ኤርትራ ኣብ 2004 ዘዋደዶ ዘመናዊ ፕሮጀክት ተደሚሩ፣ ኣብቲ ከባቢ ንሰብን ጥሪትን ከጋጥም ንዝጸንሐ ጸገማት ኣብ ምቅላል ኣስተዋጽኦ ከም ዝህልዎ ኣቶ ሰመረ ወሲኹ ኣነጺሩ። ኣመሓዳሪ ምምሕዳር ከባቢ ደቂ ሸሓይ ኣቶ ብርሃን ሰገድ ኣብ ዝሃቦ ሓበሬታ፣ ህዝቢ ንዝወሰዶ ተበግሶ ብምምጓስ፣ እቲ ፕሮጀክት ምሉእ ብምሉእ ክሳብ ዝዛዘም፣ እቲ ውህደትን ኣበርክቶን ብዝለዓለ ክቕጽል ጸዊዑ። ነበርቲ ኣብ ዝሃብዎ ሓበሬታ፣ እቲ ዕላማ ምንጭታት ጽሬቱ ዝተሓለወ ማይ ብምውሓስ ጥዕንኦም ንምርግጋጽ ስለ ዝኾነ፣ ተሳትፎኦምን ኣበርክቶኦምን ክብ ንምባል ድሉዋት ምዃኖም ኣረጋጊጾም። 5 ኪሎ ሜተር ኮይና ብሒቖና ብኣድጊ ንሰቲ ነርና። ሕጂ ግን እሱ ከማን ኣብ ሒደ ነዊሕ እዩ ካባና። ሕፅረት ማይ ስለ ዝፀንሓና ተዋሂቡ እቲ ህዝቢ ምስ መንግስቲ ይሰርሕ ኣሎ። ፅቡቕ ይኸይድ ኣሎ እቲ ስራሕ፣ ፅቡቕ ይወሃሃድ ኣሎ። ተጀሚሩ እዩ ዘሎ እቲ ስራሕ፣ ቀፃሊ እዩ። ኣብቲ ቀፃሊ ከዓ ከምኡ መደብና እናሰራሕና ክንከይድ ኢና። ተበጊስና ኣለና። ኣብቲ መወዳእትኡ ከዓ ንሕና ንብገስ፣ ኣብ ርእሲኡ ከዓ መንግስትና ኣመሓደርትናን ክሕግዙና ተስፋ ንገብር። ምምሕዳር ከባቢ ደቂ ሸሓይ ኣስታት 5700 ነበርቲ ዝቕመጥዋ ሓንቲ ካብ 22 ዓድታት ንኡስ ዞባ ሎጎ ዓንሰባ እያ። ኣብ ዞባ ደቡብ ንካድራት ህግደፍ ኣፍልጦኦም ኣብ ስነ ሓሳብን ፖለቲካን ስነ ኣእምሮኣዊ ኲናትን መኸትኡን ከምኡውን ኣገዳስነትን ተራን ውዳበ ኣብ ኣድማዕነት ዝውጠኑ መደባት ንምዕሟቕ ናይ ሓደ ሰሙን ስልጠና ተዋሂቦም። ብ31 ነሓሰ ኣብ ዝተኻየደ መዛዘሚ ስነ ስርዓት ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ካድራት ህግደፍ ኣብ ምዕዋት ዝተተለሙ መደባት ልምዓትን መኸተን መሪሕ ተራ ክጻወቱ ከም ዝግባእ ብምዝኻር፣ እቲ ስልጠና ኣብዚ መዳይ እዚ ኣበርክቶ ከም ዝገብር ጽኑዕ እምነቱ ገሊጹ። ሓላፊ ፖለቲካዊ ጉዳያት ህግደፍ ኣብቲ ዞባ ኣቶ ተስፋይ ብርሃነ ብግዲኡ፣ እቲ ስልጠና ንዝጸንሖም ኣፍልጦ ንምስፋሕን ንምዕሟቕን ዝተወደበ ምዃኑ ብምጥቃስ፣ ሰልጠንቲ ኣብ ዝተዋፈሩሉ ስራሕ ብትግሃት ከገልግሉ ትጽቢት ህዝብን ግንባርን ከም ዝኾነ ኣብሪሁ። ኣብ መወዳእታ ሰልጠንቲ ሕቶ ተንቀሳቓሲ ቴሌፎን ኣብ ንኡስ ዞባታት ጾሮና፣ ሰንዓፈ፣ ማይ ዓይኒ፣ ማይ ምነን ዓረዛን መፍትሒ ክናደየሉ፣ ዝወጸ መምርሒ ክራይ ገዛ ትግባሪኡ ክቀላጠፍ፣ ከምኡውን ሕጋጋት ገፋሕቲ ውራያት ክትትል ክግበረሉ ዝብሉን ካልኦትን ርእይቶታት ኣቕሪቦም። ኣብዚ ንመበል 16 ግዜኡ ዝተዋህበ ስልጠና ካብ 12 ንኡስ ዞባታት ደቡብ ዝመጹ 241 ሰራሕተኛታት ትካላት መንግስትን ካብ ምምሕዳራት ከባቢ ዝተወከሉ መራሕቲ ጉጅለታት ህግደፍን ተሳቲፎም። መኮነን ሓበሬታን ጎስጓስን ሚኒስትሪ ምክልኻል ምስ ዜናዊ ንጥፈታት ብዝተሓሓዝ ሞያታት ዘሰልጠኖም ኣባላቱ ሎሚ ኣመሪቑ ኣሎ። ነቲ ስነ ስርዓት ዝተኸታተለት ጋዜጠኛ ኣዜብ ብርሃነ ጸብጻብ ኣለዋ። መኮነን ሓበሬታን ጎስጓስን ሚኒስትሪ ምክልኻል ንሰለስተ ኣዋርሕ ብዓውድታት ደረቕን ተንቀሳቓሲ ካሜራ፣ መባእታ ጋዜጠኝነትን ስነዳን ዘሰልጠኖም 18 ኣባላቱ ኣመሪቑ። ብ5 መስከረም ኣብ ዝተኻየደ ስነ ስርዓት ሓላፊ ጨንፈር ምምሕዳር መኮነን ሓበሬታን ጎስጓስን ሚኒስትሪ ምክልኻል ሌተናል ኮሎኔል ኣለም ወልደገብርኤል ኣብ ዘስምዖ መደረ፣ እቲ ስልጠና መቐጸልታ ናይቲ በብእዋኑ ዓቕሚ ኣባላቱ ንምሕያል ዝካየድ ጻዕሪ ምዃኑ ብምግላጽ፣ ኣብ ኣድማዕነት ስርሖም ዓቢ ደገፍ ከም ዝገብር ጽኑዕ እምነቱ ገሊጹ። ሰልጠንቲ ኪኖ ሞያ ምቕሳሞም ሓድሕዳዊ ተመክሮ ስራሕ ብምልውዋጥ ኣብቲ ሞያ ዝያዳ ፍቕሪ ንኸሕድሩ ምቹእ ባይታ ከም ዝፈጠረሎም ዝሓበረ ሓላፊ ጨንፈር ዜና ካፒተን ፍስሃየ ለምለም፣ ኣብ ኣሰራርሓ ፊልምን ካልእ ንጥፈታት ስእልን ድምጽን ዕሙቕ ዝበለ መረዳእታ ንኽህልዎም መሰረታዊ ፍልጠት ቀሲሞም ከም ዘለዉ ኣፍሊጡ። እዚ ንኣስታት ሰለስተ ኣዋርሕ ክልተ መዓልቲ ኣብ ሰሙን ዝተዋህበ ሞያዊ ስልጠና፣ ኪኖቲ ዝተመደበ መባእታዊ ትምህርቲ ካሜራ ዝኸይድ፣ ብተገዳስነት መማህራን ሰልጠንቲ ምስ ኣሰራርሓ ፊልምን ቪድዮ ክሊፕን ዝኸይድ ዕሙቕ ዝበለ ትምህርቲ ከም ዝወሰዱ፣ እዚ ኸኣ ንጻዕርን ተገዳስነትን መማህራን ብሓደ ወገን፣ ንድርብ ረብሓን ጠቕምን ተምሃሮ በቲ ካሊእ ወገን ዝሕብር ጽቡቕ ኣጋጣሚ ምንባሩ ክጠቅስ ይፈቱ። ሞያ ካሜራ ንደቂ ተባዕትዮ ዝተሓዝአ ከም ውሱን ሞያ ዝውሰድ ድሩት ኣተሓሳስባ ፈንጢሰን ዝበዝሓ ናይዚ ዓውዲ ምሩቓት ደቂ ኣንስትዮ ምዃነን ካብቲ ብፍሉይ ዘጥቅሶ ሓያል ጎድኒ ናይዚ ስልጠና ምዃኑን እዚ ንኻልኦት ደቂ ኣንስትዮ ጽቡቕ ኣርኣያን ኣብነትን ምዃኑ ብኣወንታ ዝግለጽ እዩ። ዝወሰድናዮ ትምህርቲ መምሃራንና ልክዕ ኣብቲ ዘለናዮ ደረጃ ወሪዶም ንዘለዎም ሞያ ከይበቐቑ ብዝዓበየ ተገዳስነትን ሓልዮትን ናባና ብምትሕልላፎም ብጣዕሚ ዕድለኛታት ኢና። በዚ ቀሲምናዮ ዘለና ሞያ ብገንዘብን ብግዜን ክትመን ከሎ ምስ ዓቕምና ዝዳረግ ኣይኮነን። በዚ ቀሲምናዮ ዘለና ሞያ ተመርኲስና ዕማማት መኮንን ሓበሬታን ጎስጓስን ንኸነሰላስል ከኣ በዚ ኣጋጣሚ ቃል ንኣቱ። ኣብ ዞባ ደቡብ ንቕሓት ሕብረተሰብ ኣብ ልግሲ ደም ክብ ንምባል ክካየድ ብዝጸንሐ ጻዕሪ ቁጽሪ ወለንታውያን ለገስቲ ደም ይስስን ከም ዘሎ ኣቦ ወንበር ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ ገሊጹ። ኣቶ ኣብርሃም ዮሃንስ ብ30ን 31 ነሓሰ ኣብ ከተማ ድባርዋ ኣብ ዝገበሮ ርክብ፣ እቲ ጨንፈር ካብ ዝምስረት ዘካየዶም ናይ ምንቃሕን ምውዳብን ንጥፈታት ዘተባብዕ ውጽኢት ከም እተረኽቦ ብምግላጽ፣ ኣብ ከተማ መንደፈራ ዝርከባ ኣብያተ ጽሕፈት መንግስትን ትካላት ትምህርትን ኣብ ጎኒ ማሕበር ብምዃን ዝገብርኦ ዘለዉ ኣበርክቶ መርኣያ ናቱ ምዃኑ ኣብሪሆም። ኣብ ዝሓለፈ ሸሞንተ ኣዋርሕ ኣብ ከተማታት መንደፈራ፣ ድባርዋን ደቀምሓረን ጥራይ 739 ወለንታውያን ደም ከም ዝለገሱ ዝሓበረ ኣቶ ኣብርሃም፣ ዝርግሐ ማሕበር ኣብ ኩለን ንኡስ ዞባታት ንምስፋሕ ጻዕርታት ይካየድ ከም ዘሎ ጠቒሱ፣ ድሮ እውን ኣብ ከተማ ደቀምሓረ ኣብ ዝሓለፈ ወርሒ ሓምለ ጨንፈር ከም ዝቖመን ንጥፈታቱ የካይድ ከም ዘሎን ሓቢሩ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ የማነ ሃይለ ብወገኑ፣ ወለንታዊ ልግሲ ደም ካብ መሰረታዊ ጠለባት ትካላት ጥዕና ምዃኑ ብምሕባር፣ ብዝትካእ ደም ዘይትካእ ህይወት ንምድሓን ነፍሲ ወከፍ ዜጋ ቅሩብነት ከርኢ ኣዘኻኺሩ። ኣብቲ ኣጋጣሚ ንኣገዳስነት ቀረብ ደም፣ ጠንቅን ሳዕቤናትን ዋሕዲ ደም፣ ዓይነትን ባህርያትን ደም፣ መለክዒታት ብቑዕ ለጋሲ ደም ዝምልከት ኣስተምህሮ ብክኢላታት ቀሪቦም። ኣብ መወዳእታ ናይ ክብሪ ፕረዚደንት ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ ኣቶ ፍራንኮ ኩባባ፣ ቀረብ ደም ምውሓስ ኣካል ናይቲ ሚኒስትሪ ጥዕና ብቕዓት ኣገልግሎት ጥዕና ንምርግጋጽ ዘካየዶ ዘሎ ጻዕሪ ስለ ዝኾነ፣ ሕብረተሰብ ርድኢቱ ብምዕባይ ኣበርክትኡ ክብ ከብል ተላብዮም። ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ ኣብ 2014 ዝቖመ እዩ። ክቡራት ተዓዘብትና፣ ድሕሪ እዛ ትስዕብ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ሰሜን ኮርያ ብ3 መስከረም ብዘካየደቶ ፈተነ ሃይድሮጅን ቦምብ ንምዝታይ ብ5 መስከረም ህጹጽ ኣኼባ ባይቶ ጸጥታ ኣብ ዝተኻየደሉ፣ ሃገራት ምዕራብ ኣብ ልዕሊ እታ ሃገር ተወሳኺ እገዳታት ክጸንዕ ጸዊዐን። እንተኾነ ግን፣ ቀወምቲ ኣባላት እቲ ባይቶ ዝኾና ቻይናን ሩስያን ኣብ ልዕሊ ሰሜን ኮርያ ተወሳኺ እገዳታት ምብያን ትርጉም ኣልቦ ከም ዝኾነ ብምሕባር፣ እቲ ዝሓሸ ኣማራጺ ናብ ሃናጺ ጽምዶ ዘምርሕ ዝርርብ ክድፍኣሉ ምዃኑ ኣፍሊጠን። ኣምባሳደር ቻይና ኣብ ባይቶ ጸጥታ ኣብ ዝሃቦ መግለጺ፣ ምፍርራህን እገዳን ዘምጽኦ ፋይዳ ከም ዘየለ፣ ካብ ሰሜን ኮርያ ብተኸታታሊ ተካይዶ ዘላ ፈተነ ኑክሌሳዊ ኣጽዋርን ኣመዝጊባቶ ዘላ ምዕባለን ምግንዛብ ከም ዝከኣል ብምግላጽ፣ ጎኒ ጎኒ ካልእ ዘሎ ኣማራጺታት ናብ ናይ ዘተ ጠረጴዛ ምምላስ ክድፍኣሉ ኣተሓሳሲቦም። ኣሜሪካን ካልኦት ሃገራት ምዕራብን ግን ብኣንጻሩ፣ ቻይና ኣብ ልዕሊ ሰሜን ኮርያ ተወሳኺ ተጽዕኖ ክትገብር ብምጽዋዕ፣ ተወሳኺ እገዳ ንምጽናዕ ዘኽእል ንድፈ እማመ ከቕርብ እየን ጸዊዐን ዘለዋ። ኣብ ዋዕላ መራሕቲ ኣባል ሃገራት ብሪክስ ዝሳተፍ ዘሎ ፕረዚደንት ሩስያ ቭላድሚር ፑቲን ኣብ ዝሃቦ መግለጺ፣ ሰሜን ኮርያ ዘለዋ ኑክሌሳዊ መደባት ክተቋርጽ ምሕሳብ የዋህነት ጥራይ ምዃኑ ብምጥቃስ፣ ኣህጉራዊ ማሕበረሰብ ናብ ሃናጺ ጽምዶ ዝተመርኮሰን ንኹሉ ዝጥርንፍን ዝርርብ ከቋምት ጸዊዑ። ፕረዚደንት ፑቲን ወሲኹ፣ እገዳታትን ተጽዕኖን ግዜኡ ከም ዘብቅዐ ብምግላጽ፣ ኣህጉራዊ ሕጊ ዝኽበረሉ እንኮ መዳይ ዝርርብ ምዃኑ ኣረዲኡ። ባይቶ ጸጥታ ሕቡራት ሃገራት ዝሓለፈ ወርሒ ኣብ ልዕሊ ሰሜን ኮርያ ተወሳኺ እገዳታት ከጽንዕ ብምሉእ ድምጺ ከም ዝደገፈ ይዝከር። እዚ ከምዚ ኢሉ እንከሎ፣ ፕረዚደንት ኣሜሪካ ዶናልድ ትራምፕ ምስ ደቡብ ኮርያዊ መዘንኡ ሙን ጃ-ኢን ብዛዕባ እቲ ምዕባለታት ንምዝርራብ ብ5 መስከረም ናይ ቴሌፎን ርክብ ከም ዘካየዱ ተቓሊሑ። ኣብቲ ናይ ቴሌፎን ርክብ ክልቲኦም መራሕቲ ሓባራዊ ወተሃደራዊ ምትሕግጋዝ ክሕይል ከም እተረዳድኡ ተሓቢሩ። ሰሜን ኮርያ ተካይዶ ዘላ ተደጋጋሚ ፈተነታት ኣዕነውቲ ኣጽዋር ኣብ ልዕሊ እተን ቀንዲ መቐናቕንታ ምዃነን እትገልጸን ኣሜሪካ፣ ደቡብ ኮርያን ጃፓንን ዓቢ ሻቕሎት ፈጢሩ ከም ዘሎ እዩ ዝሕበር። መንግስቲ ቱርኪ ቻንስለር ጀርመን ኣንገላ መርከል ኣባል ሃገራት ኤውሮጳዊ ሕብረት ንምጽንባር ቱርኪ ክቃወማ ክደፍእ ምዃና ብ5 መስከረም ንዝሃበቶ መግለጺ ኮኒንዎም። ቻንስለር መርከል ንታሕተዋይ ባይቶ ሃገራ ኣብ ዝሃበቶ መግለጺ፣ ኣብ ዝመጽእ ወርሒ ጥቅምቲ ዝካየድ ዋዕላ መራሕቲ ኣባል ሃገራት ኤውሮጳዊ ሕብረት ቱርኪ ኣባልነት እቲ ሕብረት ከይፍቀደላ፣ ከምኡውን እቲ ክካየድ ዝጸንሐ ጻዕርታት ሙሉእ ብሙሉእ ክቋረጽ ክትጽውዕ ምዃና ኣፍሊጣ። መንግስቲ ቱርኪ ከም መልሰ ግብሪ ኣብ ዘውፅኦ መግለጺ፣ ንዘረባ ቻንስለር መርከል መርኣያ ጸቢብን ናብ ውሽጢ ጥራይ ዝጠመተን ፖሊሲ መንግስቲ ጀርመን ክብል ጠቒስዎ። ክልቲኦም ወገናት ቱርኪ ንዝነበረ ዋሕዚ ዘይሕጋውያን ስደተኛታት ናብ ኤውሮጳዊ ሕብረት ኣብ ትሕቲ ቁጽጽር ክተውዕሎ፣ ኣምሳያኡ ድማ እቲ ሃገር ናብቲ ሕብረት እትጽንበረሉ መዳይ ክጣጣሕ ኣብ ስምምዕ በጺሑ ምንባሮም ይዝከር። ቱርኪ ንዝኣተወቶ ስምምዕ ከም ዘተግበረት፣ ኤውሮጳዊ ሕብረት ግን እጃሙ ካብ ምግባር የድሓርሐረ ከም ዘሎ ብተደጋጋሚ ክትከስስ ምጽንሓ ጸብጻባት ይጠቕሱ። ጽላት ቱሪዝም ግብጺ ጽቡቕ ገስጋስ የመዝግብ ከም ዘሎ መንግስታዊ ጸብጻባት ኣነጺሮም። ኣብ መጀመርያ ሸውዓተ ኣዋርሕ ናይ 2017 መጠን እትዋት ናይቲ ቀንዲ ምንጪ ሸርፊ ወጻኢን ሽቕለትን ግብጺ ዝኾነ ጽላት ቱሪዝም ምስ ናይ ዝሓለፈ ዓመት ክነጻጸር እንከሎ ብ170 ሚእታዊት ከም ዝዛየዱ እዮም እቶም ጸብጻባት ዝጠቕሱ። ሰብ መዚ ቱሪዝም ግብጺ ንሮይተርስ ኣብ ዝሃብዎ ሓበሬታ፣ ኣብዘን ዝሓለፈ ኣዋርሕ ጥራይ ጽላት ቱሪዝም ሃገሮም ናይ ኣስታት 3.5 ቢልዮን ዶላር እትዋት ከም ዘኻዕበተ ሓቢሮም። ቁጽሪ በጻሕቲ እታ ሃገር ካብቲ ቅድሚኡ ዝነበረ ዓመት ብ54 ሚእታዊት ክብ ብምባል ናብ 4.3 ሚልዮን ከም ዝበጽሐ እቶም ሰብ መዚ ወሲኾም ኣረዲኦም። ቁጽሪ በጻሕቲ ግብጺ ኣብ 2010 ኣስታት 15 ሚልዮን በጺሑ ምንባሩ እዩ ዝግለጽ። ድሕሪ እቲ ካብ 2011 ናብታ ሃገር ክካየድ ዝጸንሐ ንበጻሕቲ ዕላማ ዝገበረ ግብረ ሽበራዊ መጥቃዕትታት ግን ቁጽሪ በጻሕቲ ብልዑል ናህሪ ከም ዘንቆልቆለ ጸብጻባት የመልክቱ። ኣሜሪካ ናብ ሎሚ 5 መስከረም ኣብ ዘውግሐ ለይቲ ኣብ ልዕሊ ከተማ ራቃ ሶርያ ብዘካየደቶ ደብዳብ ነፈርቲ ኲናት ብውሕዱ 40 በርጌስ ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ከባቢ ኣልናዒም ዝተባህለ ከባቢ ዝተኻየደ ደብዳብ ብዓሰርተታት ዝቑጸሩ ካልኦት ከም ዝቖሰሉ ተሓቢሩ። ሚኒስትሪ ምክልኻል ኣሜሪካ እቲ መጥቃዕቲ ኣብቲ ከባቢ ንዝርከባ ኣሃዱታት ዳዕሽ ዕላማ ዝገበረ ምንባሩ እኳ እንተገለጸ፣ ኣዘዝቲ ሰራዊት ሶርያ ግን እቲ መጥቃዕቲ ኣብ ልዕሊ ትሕተ ቅርጺ እታ ከተማ ከቢድ ዕንወት ከም ዘውረደን ንድሕነት በርጌስ ዜጋታት ኣብ ግምት ዘእተወ ከም ዘይነበረን ወቒሶም። ኣብ ምጅማር ናይዚ ወርሒ ሚኒስትሪ ምክልኻል ኣሜሪካ ኣብ ሶርያ ካብ 2014 ጀሚሩ ብዘካየዶ ዘሎ ወተሃደራዊ ወፍሪ ልዕሊ 700 በርጌስ ዜጋታት ከም ዝተቐትሉ ምእማኑ ይዝከር። እቲ ብኣሃዝ ካብቲ ኣሜሪካ ዝተኣመነትሉ ከም ዛይድ ዝገልጽ መንግስቲ ሶርያ፣ ኣሜሪካን መሻርኽታን ኣብ ሃገሩ ዘካይድኦ ዘለዋ ወተሃደራዊ ወፍሪ ከብቅዕ ክጽውዕ ምጽንሑ ይፍለጥ። መንግስቲ ኮሎምቢያን ኣብታ ሃገር ካልኣይ ዝዓበየ ዕጡቕ ተቃዋሚ ሓይሊ ዝኾነ ELNን ግዝያዊ ስምምዕ ምቁራጽ ተኹሲ ከካይዱ ብ4 መስከረም ከም እተሰማምዑ ተገሊጹ። ፕሬዚደንት ኮሎምቢያ ሁዋን ማኑኤል ሳንቶስ እቲ ናይ ምቁራጽ ተኹሲ ስምምዕ ካብ ፈለማ ወርሒ ጥቅምቲ ክሳብ መፋርቕ ወርሒ ጥሪ 2018 ክጸንሕ ምዃኑ ኣፍሊጡ። ዕጡቕ ሓይሊ ELN ብወገኑ ኣብ ዘውፅኦ መግለጺ እቲ ስምምዕ ከም እተገብረ ኣረጋጊጹ። ክልቲኦም ወገናት ኣብ ዝሓለፈ 50 ዓመታት ንፈለማ ግዜ ስምምዕ ምቁራጽ ተኹሲ ይገብሩ ከም ዘለዉ ዝገልጹ ጸብጻባት እታ ሃገር ነቲ ክብጻሕ ዝድለ ኣጠቓላሊ ስምምዕ ሰላም ደፋኢ ሓይሊ ምዃኑ ኣሚቶም። መንግስቲ ኮሎምቢያ ምስ ዝዓበየ ዕጡቕ ተቃዋሚ ሓይሊ እታ ሃገር ነበር ፋርክ ዝኸተሞ ስምምዕ ሰላም ኣባላት እቲ ዕጡቕ ሓይሊ ዝነበሩ ዕጡቕን ብምውራድ ፖለቲካዊ ሰልፊ ከም ዝመስረቱ ይፍለጥ። ሓይሉ እናዛየደ ይኸይድ ከም ዘሎ ዝተገልጸ ህቦብላዊ ማዕበል ኢርማ ናብ ዞባ ካሪብያን ገጹ የምርሕ ብምህላው ኣብቲ ዞባ ኣብ ልዕሊ ዝርከባ ሃገራት ሰብኣውን ንዋታውን ክሳራታት ከየኽትል ተሰጊኡ። እቲ ብኣሃዱታት ምክትታል ሜትሮሎጂ ራብዓይን ዝሓየለን ደረጃ ተዋሂብዎ ዘሎ ህቦብላዊ ማዕበል ኣስታት 220 ኪሎ ሜትር ኣብ ሰዓት እናተሓንበበ ይጓዓዝ ከም ዘሎ እዩ ተቓሊሑ። እቲ ህቦብላ ብዝፈጠሮ ስግኣት ካሪብያናዊት ሃገር ፖርቶሪኮ ህጹጽ ናይ እዋን ሓደጋ ድንጋገ ብምእዋጅ ክስዕብ ዝኽእል ክሳራታት ንምክልኻል ዝኽእል ስጉምትታት ኣብ ምውሳድ ከም እትርከብ ኣፍሊጣ። ብዘይካዚ እቲ ህቦብላዊ ማዕበል ብቐዳምነት ክረኽባ ምዃኑ እትግለጽ ኣሜሪካዊት ክፍለ ሃገር ፍሎሪዳ እውን ህጹጽ ናይ እዋን ሓደጋ ድንጋገ ከም ዝኣወጀት ተሓቢሩ ኣሎ። እዚ ባህርያዊ ሓደጋ ሒደት መዓልታት ድሕሪ እቲ ኣብ ክፍለ ሃገር ቴክሳስ ብሓፈሻ ከተማ ሂውስተን ድማ ብፍላይ ከቢድ ሰብኣውን ንዋታውን ክሳራታት ዘስዓበ ህቦብላዊ ዝናብ ሃርቪ ይስዕብ ከም ዘሎ ይፍለጥ። በቲ ህቦብላዊ ዝናብ ህይወቶም ናይ ዝተሰኣኑ ሰባት ቁጽሪ ናብ 60 ክብ ከም ዝበለ ዝሕብሩ ጸብጻባት ዛጊት ብሚልዮናት ዝቑጸሩ ካብ ቤት ንብረቶም ተመዛቢሎም ከም ዘለውን ናይ ቢልዮናት ዶላር ክሳራ ከም ዝሰዓበን የነጽሩ። ናይ መወዳእታ ዜና። ኣብ ጀርመናዊት ከተማ ፍራንክፈርት ተቐቢሩ ዝተረኽበ ናይ ካልኣይ ኲናት ዓለም ምዃኑ ዝተገልጸ ቦምብ ንምብርዓን ጥንቃቐ ዝሓትት ስርሒት ይካየድ ከም ዘሎ ሰብ መዚ ጸጥታ እታ ሃገር ብ4 መስከረም ሓቢሮም። እቲ ቦምባ ምናልባት ኣብቲ መስርሕ ከይፍንጀር ስግኣት ስለ ዝተፈጥረ፣ ልዕሊ 60,000 ነበርቲ ናይታ ከተማ ናብ ውሑስ ከባቢ ከም ዝግዕዙ ተገይሩ ኣሎ። እቲ 18 ኩንታል ዝምዘን ቦምብ ኣብ ዝሓለፈ ሰሙን ከም እተረኽበ ዝገለጹ ሰብ መዚ ጸጥታ፣ ካብ 1939 ክሳብ 1945 ኣብ ዝነበረ ዓመታት ብሓይሊ ኣየር ብሪጣንያ ተደርብዩ ክኸውን ከም ዝኽእል ኣሚቶም። ብርክት ዝበሉ ኣባላት ኣሃዱታት ሃንደሳ፣ ሲቪላዊ ድሕነትን ፖሊስን ኣብቲ ዕማም ተዋፊሮም ምህላዎም ዝገለጹ ሰብ መዚ ከተማ ፍራንክፈርት፣ ንነበርቲ ናይቲ ከባቢ ኣስታት 1.5 ኪሎ ሜትር ክርሕቁ ትእዛዝ ተመሓላሊፉ ከም ዘሎ ኣረዲኦም። እቲ ቦምብ ድሕሪ ካልኣይ ኲናት ዓለም ካብ ዝተረኽቡ ተመሳሰልቲ ቦምባታት ዝዓበየ ምምዝባል ነበርቲ ዘስዓበ ምዃኑ እየን ማዕከናት ዜና ጀርመን ዘቃልሓ ዘለዋ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም እናመስገንኩ፣ ምስ ዝተረፉ መደባት ኤሪ ቲቪ ኣሓድገኩም። ብወገነይ ብሩኽ ምሸት።